ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ፣ ሎሚ ዓርቢ 6 መስከረም ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ኣርእስተ ዜና ከቐድም። ሚኒስትሪ ፍትሒ ዝወደቦ መድረኽ ዘተ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ተዛዚሙ። ኣብ ወርሒ ነሓሰ ኣብ ዝበዝሐ ክፋላት ሃገርና ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ሚኒስትሪ ሕርሻ ሓቢሩ። ሚኒስትሪ ትምህርቲ ገምጋም ኣብያተ ትምህርቲ 2023 2024 ብምክያድ ኣብ መደባት 2024 2025 ዘትዩ። ኣሜሪካ ምስ ንግዳዊ ንጥፈታት ሩስያ ምትእስሳር ከም ዝጸንሐን ዝገለጸተን ኩባንያታት ህንዲ ኣጊዳ። ብሪጣንያ ልዕሊ 660 ሚሳይላት ናብ ዩክሬን ከም እትልእኽ ኣፍሊጣ። ኣብ 2024 ዓለምና ኣብ ዝሓለፈ 170 ዓመታት ካብ ዘመዝገበቶ እቲ ዝለዓለ መጠን ዋዒ ተኸሲቱ። ናብ ዝርዝራቱ ክንሰግር፣ ሚኒስትሪ ፍትሒ ዝወደቦን ሰለስተ መዓልታት ዝቐጸለን መድረኽ ዘተ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ሎሚ 6 መስከረም ተዛዚሙ። ሚኒስተር ፈውዝያ ሃሽም ኣብ ዘስምዓቶ መዛዘሚ ቃል፣ ህዝቢ እዚ ዞባ ፍትሒ፣ ሰላምን ርግኣትን ከም ዘድልዮ፣ ድልዱል ስርዓተ ፍትሕን ልምዓትን ንኽረጋገጽ ድማ ብዕቱብ ምስራሕ መሰረታዊ ከም ዝኾነ ኣዘኻኺራ። ኣብ መወዳእታ ተሳተፍቲ ተመክሮን ሓሳባትን ንምልውዋጥ ኤርትራ ዝወሰደቶ ተበግሶ፣ ከምኡውን ዝተራእየ ንጡፍ ተሳትፎ ናይ ኩሎም ኣካላት ኣመስጊኖም። ኣብዚ መድረኽ ዘተ ብኤርትራውያንን ወጻእተኛታትን ክኢላታት መጽናዕታዊ ወረቓቕቲ ቀሪቡን ተዘትዩሉን። ኣብ መድረኽ ዘተ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ካብ ኤርትራ፣ ሰኔጋል፣ ኢጣልያ፣ ሊባኖስ፣ ኢትዮጵያ፣ ቤልጅየም፣ ፈረንሳን ኒካራጓን ዝመጹ ክኢላታት ሕግን ተዛመድቲ ዓውድታትን ከምኡ ናይ ስራሕ መሻርኽትን ምስቲ ዛዕባ ምትእስሳር ዘለዎም ኣካላትን ተሳቲፎም። ኣብ ወርሒ ነሓሰ ኣብ ዝበዝሐ ክፋላት ሃገርና ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ፣ ኣብ ወርሒ መስከረም ድማ ልዕሊ ንቡር ዝናብ ክወቅዕ ተኽእሎ ከም ዘሎ ሚኒስትሪ ሕርሻ ሓቢሩ። ካብ ዞባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ሎሚ ዓመት ኣብ ዝሰፍሐ ክፋላት ሃገርና ጽቡቕ ዝርግሐ ዝነበሮ ንቡርን ልዕሊ ንቡርን ዝናብ ከም ዝወቕዐ ሚኒስትሪ ሕርሻ ሓቢሩ። ኣብቲ ሚኒስትሪ ሓላፊ ሕርሻዊ ሜቴሮሎጂ ኣቶ ተኸስተ ወልደገብርኤል፣ ኣብ ዝሓለፈ ወርሒ ነሓሰ ካብ 139 ነቑጣታት መዐቀኒ ዝናብ ብመሰረት ዝተረኽበ ጸብጻብ፣ 73 ሚእታዊት ልዕሊ ንቡር፣ 19 ሚእታዊት ንቡር፣ 9 ሚእታዊት ድማ ትሕቲ ንቡር ከም ዝነበረ ገሊጹ። ካብ 12 ክሳብ 17 መዓልታት ብዝወቕዐ ዝናብ፣ ሕርኮክ 632፣ ዳሰ 560.5፣ መንደፈራ 533.7፣ ደራቡሽ 476.1፣ ሻምብቆ ድማ 437.6 ሚሊ ሜተር ብምርካብ፣ ብደረጃ ሃገር እተን ዝለዓለ ዝናብ ዘመዝገባ ነቑጣታት ከም ዝኾና እውን ኣፍሊጡ። ካብ ሰነ ስጋዕ መስከረም ዘሎ እቲ ናይ ክራምቲ ወቕቲ፣ ከምቲ ኣብ ትንበያ ዝተተንበየ፣ ኣብቲ መሬት እውን ክውንነቱ ልዕሊ ንቡር ዝኾነ ዝናብ እዩ ነይሩ፣ ኣብ ዝበዝሕ ከባቢታት ናይ ኤርትራ ማለት እዩ። ብፍላይ ከኣ እዚ ምዕራባዊ ሸነኽ፣ ደቡባዊ ምዕራብ ሸነኽ ሃገርና፣ እቲ ዝሓሸ ዝለዓለ ዝናብ ዘመዝገበሉ ወቕቲ እዩ ተበልና ምግናን ኣይኮነን ማለት እዩ። ኣብ ወርሒ ነሓሰ እቲ ስቲል እቲ ትጽቢት፣ እቲ ዝነበረ ትጽቢት ልዕሊ ንቡር እዩ። ልዕሊ ንቡር ተኽእሎታት ዝለዓለ ከም ዝኾነ እዩ ዝሕብር ነይሩ። እቲ ኣብ መሬት ዝተመዝገበ ኩነታት ክንሪኦ ከለና ከኣኒ ማዕረ ማዕሪኡ ብሃገር ደረጃ ካብ ዳርጋ እተን ዝለዓለ ዝናብ ዘመዝገባ ነቑጣታት እኳ ፈሊና እንተርኢናየን፣ ካብ 437 ስጋዕ 632 ዝኾን ሚሊ ሜትር ዝናብ እየን ኣመዝጊበን። ኣብዛ ወርሒ ጥራይ፣ ኣብ ወርሒ ነሓሰ ጥራይ ማለት እዩ። እሰን ከኣ ሕርኩኽ፣ ዳሰ፣ መንደፈራ፣ ደራቡሽ፣ ሻምብቆ በሃላ እተን ነቑጣታት። እተን ዝበዝሓ ነቑጣታት ተርኢናየን ከኣ ካብ ደቡባዊ ምዕራብን ምዕራብን ሃገርና እየን ዘሎ እተን ነቑጣታት። ስለዚ እቲ መዓልቲ ዝናብ ክንሪኦ ከለና ካብ 12 ስጋዕ 17 ስጋዕ 25 መዓልቲ በጽሕ ነይሩ። ኣጠቓልል ኣቢልና ክንሪኦ ከለና እቲ ብሃገር ደረጃ ኣብዚ ወርሒ ነሓሰስ ከመይ እዩ ነይሩ ኩነታትና እንተኢልና፣ ልዕሊ ንቡር ከባቢ 73 ሚእታዊት እዩ ዝሕዝ ነይሩ። እቲ ልዕሊ ንቡር ዝተመዝገበ 73 ሚእታዊት እዩ ዝሕዝ ነይሩ። ንቡር ከዓ ካብ 19 ሚእታዊት ሒዙ ነይሩ፣ ትሕቲ ንቡር 9 ሚእታዊት ዝኸውን እዩ ነይሩ ማለት እዩ። ስለዚ ናይ ለዘበን ክረምቲ ወይ ናይ ለዘበን ነሃሰ ልዕሊ ንቡር ዝኾነ ዝናብ እዩ ተመዝጊቡ ኢልና ክንድምድም ንኽእል ኢና ማለት እዩ። እተን ዝተሓተ ዝናብ ዘመዝገባ ነቑጣታት ድማ ካብ 1 ክሳብ 2 መዓልታት ብዝወቕዐ ዝናብ ኣብ ሓስመት 37.9፣ ግራት 31.5፣ ቆሓይቶ ሳፊራ 26.5፣ ጋዲም ሓሊብ 21፣ ግርማይ ካድማ 22 ሚሊሜተር ከም ዝረኸባ ኣቶ ተኸስተ ብተወሳኺ ሓቢሩ። ካብ ወርሒ ሰነ ክሳብ ወርሒ ነሃሰ ዝለዓለ መጠን ዝናብ ካብ ዘመዝገባ ነቑጣታት ሕርኮክ፣ መንደፈራ፣ ዳሰ፣ ባረንቱን ዓዲ ዃላን ኮይነን ካብ 693 ክሳብ 953 ሚሊሜትር ዝዓቐኑ ዝናብ ተመዝጊብዎን ኣሎ። እቲ ክረምቲ ኢልና ንፅውዖ ካብ ሰነ ጀሚሩ መስከረም እዩ ዝውድእ። ስለዚ ኣብ ዝሓለፈ 3 ወርሒ ኸ ኩነታትና እንታይ ይመስል ነይሩ ኢልና ክንግምግም እንተኾይና፣ እተን ዝለዓለ ዝናብ ዘመዝገባ ነቑጣታት ሓሙሽተ እየን። እሰን ከዓ ብሃገር ደረጃ ክንርኢ እንከለና ህርኩኽ፣ መንደፈራ፣ ዳሰ፣ ባረንቱ፣ ዓዲ ዃላ እየን። ካብ 693 ሚሊሜትር ስጋዕ 953 ሚሊሜትር ስጋዕ ሕጂ ኣመዝጊበን ኣለዋ ማለት እዩ። ብብዝሒ መዓልታት ክንሪኦ ከለና ካብ 20 ስጋዕ 57 ዝኾኑ መዓልታት ዝናብ ነይሩ። ብሓደ መዓልቲ ዝናብ ክንሪኦ ከለና ከዓ ከባቢ ካብ 85 ስጋዕ 137 ዝኸውን ዝናብ ኣመዝጊበን ኣለዋ። እዚ ናይቲ ክራማት እዩ ማለት እዩ፣ ዝሓለፍናዮ ሙሉእ ማለት እዩ። ብሓፈሻ ክንሪኦ ክንግምግሞ ከለና ግን እቲ ኩነታት ክራማት ልዕሊ ንቡር 64 ሚእታዊት እዩ። ንቡር ከዓ 25 ሚእታዊት ሒዙ ኣሎ፣ ትሕቲ ንቡር 10 ሚእታዊት ጥራይ እዩ። ብሓፈሻ ንቡር ልዕሊ ንቡር ዝኾነ ኩነታት እዩ ዘለና ስጋብ ሕጂ። ብሓፈሻ ኣብ ዝሓለፈ 3 ኣዋርሕ 64 ሚእታዊት ልዕሊ ንቡር፣ 25 ሚእታዊት ንቡር፣ 10 ሚእታዊት ድማ ትሕቲ ንቡር ዝዓቐኑ ዝናብ ወቒዑ። ንህልው ትንበያ ኩነታት ዝናብ ኣብ ወርሒ መስከረም ኣመልኪቱ ኣቶ ተኸስተ፣ ኣብ ውሱን ከባቢታት ልዕሊ ንቡር ዝናብ ክወቅዕ ተኽእሎ ከም ዘሎ፣ ኣብ ገለ ከባቢታት ድማ ፍኹስ ዝበለ ዝናብ ከም ዝዘንብ ኣሚቱ። ኣብ ወርሒ መስከረም ክህልወና ዝኽእል ትንበያ ከዓኒ እንታይ እዩ? ኣብ ውሱን ከባቢታት ልዕሊ ንቡር ናይ ምርካብ ተኽእሎ 40 ሚእታዊት እዩ ዘቐምጦ ዘሎ። 40 ሚእታዊት ዝኾነ ሰብ ልዕሊ ንቡር ናይ ዝኾነ ዝናብ ክረክብ እዩ። ግን እዚ ኣብ ውሱን ቦታታት እዩ። ብፍላይ ከዓ ሰሜናዊ ምዕራብ ከባቢታት ዘሎ ክህልዎ ከም ዝኽእል እዩ። ኣብዚ ማእከል እውን ከምኡ ኣሎ። ኣብዚ ከበሳታት እውን ከምኡ ተኽእሎታት ኣሎ። ግን ኩሉ ግዜ ካብ ትፅቢት ክንእትዎ ዘለና መስከረም ማለት ናይ መወዳእታ እዩ። እቲ ዝመፅእ ክትረኽቦ ኢልካ ትፅቢት ትገብሮ ከም ናይ ነሃሰ ኣይኮነን። ስለዚ ውሕድ ብዝበለ መልክዑ ክመፅእ እዩ፣ ግን ስቲል ኣሎ እቲ ተኽእሎታት፣ ልዕሊ ንቡር ዝናብ ናይ ምርካብ ተኽእሎ ኣሎ ማለት እዩ። ኣብ መወዳእታ ኣቶ ተኸስተ፣ ዝበዝሕ ዘራእቲ ኣብ ምዕንባብን ምእጓምን በፂሑ ስለ ዝርከብ፣ ሓረስቶት ኣብ ግራውቶም ቀጻሊ ኮለላ ክገብሩ፣ ንዝረኣዩ ባልዕን ሕማማትን ንሰብ ሞያ ሕርሻ ክሕብሩ፣ ልሙዕ ሳዕሪ ብኣጋ ዓጺዶም ክእክቡ፣ ካብ ሓደጋታት ውሕጅ ድማ ጥንቃቐታት ክገብሩ ኣዘኻኺሩ። ሚኒስትሪ ትምህርቲ ብረቡዕን ሓሙስን ኣብ ኣስመራ ኣብ ዘቃነዖ ኣኼባ ገምጋም ዓመተ ትምህርቲ 2023 2024 ብምክያድ ኣብ መደባት 2024 2025 ዘትዩ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ያሲን ሳልሕ። ሚኒስትሪ ትምህርቲ ገስጋስ መስርሕ ምምሃርን ምስትምሃርን ዓመተ ትምህርቲ 2023 2024 ኣብ ዞባታት ብምግምጋም፣ ኣብ መደባት 2024 2025 ዝዘተየሉ ኣኼባ ብ4ን 5ን መስከረም ኣብ ኣስመራ ኣቃኒዑ። ኣብቲ ሓለፍቲ ክፍልታት ጨናፍርን ኣሃዱታትን ሚኒስትሪ ዝተረኸብሉ ገምጋም፣ ሓለፍቲ ጨናፍር ዞባታትን ማእከል ሞያዊ ስልጠናታት ሳዋን፣ ከምኡውን ኣብያተ ትምህርቲ ማሕበረ ኮማት ኤርትራውያን ኣብ ስዑዲ ዓረብን ሱዳንን ጸብጻብ ንጥፈታቶም ኣቕሪቦም። ኣብቲ ጸብጻባት፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዓመ ስራሕ፣ መደብ ትምህርቲ ንዓበይትን ምጥፋእ መሃይምነትን፣ ኣበርክቶ ኮም ኣብ መስርሕ ምምሃርን ምስትምሃርን፣ ውጽኢት ሃገራዊ መርመራታት፣ ከምኡውን ንጥፈታት ባህሊ፣ ስፖርትን ጥዕናን ብመንጽር ዝነበረ ብልጫታትን ብድሆታትን ብዝርዝር ቀሪቡ። ተሳተፍቲ ብወገኖም፣ ኣብ ተምሃሮ ዝረአ ጉድለት ዲስፕሊን ብግቡእ ክግምገም፣ ንደቂ ኣንስትዮ መምህራን ዘጋጥም ናይ መውዓሊ ህጻናት ጸገማት ተፈቲሑ ናብ ደረጃ ሓላፍነት ዝመጻሉ መንገዲ ክናደ፣ መደባት ምምዕባል ዓቕሚ ሰብ ክድፍኣሉ፣ ናይ ትሕተ ቅርጺ ጸገማት ዘለወን ኣብያተ ትምህርቲ ምስ ኮማት ብምትሕብባር ክቃለል፣ ከምኡውን ዋሕዲ መምህራን ቋንቋ ኣደ ፍታሕ ክናደየሉ ዝብልን ካልእን ለበዋታት ኣሕሊፎም። ኣብ መወዳእታ፣ ድኻማት ተለልዩ ንምፍዋሱ ዝተጀመረ መደባት ምሕያል፣ ብባህርያዊ ሓደጋ ዝዓነዋ ኣብያተ ትምህርቲ ምጽጋን፣ በብደረጅኡ ዝወሃብ ስልጠናታት ምውዳብ፣ ከምኡውን ሃገራዊ መርመራታት ሻምናይን 12ን ክፍልታትን ውጽኢት ተማሃሮን ብግቡእ ምግምጋም፣ ኣብ ዓመተ ትምህርቲ 2024 2025 ፍሉይ ኣተኩሮ ክወሃቦ ኣብ ምርድዳእ ተበጺሑ። ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ንኣገዳስነት ናይቲ ገምጋም ብምጥቃስ፣ ብቕዓት ትምህርቲ ንምሕያል ካብ ታሕተዋይ ደረጃ ዝብገስ ዓይነታዊ ለውጢ ንምርግጋጽ ንወለዲ ዘሳተፈ ጻዕሪ ክድፈኣሉ ተላብዩ። ኣብ ዞባ ደቡብ ኣብ ሃገራዊ መልቀቂ ፈተና 12 ክፍሊ ማለት ማትሪክ 3ን ልዕሊኡን ነጥቢ ንዘምጽኡ 108 ደቂ ኣንስትዮ ዝርከብዎም 268 ተማሃሮ ኣባላት 16 ዙርያ ሃገራዊ ኣገልግሎት ሽልማት ደንደን ተዓዲሉ። ኣብቲ 43 ተማሃሮ ሙሉእ 4 ነጥቢ ብምምጻእ ዝተሸለሙሉ ብ4 መስከረም ኣብ መንደፈራ ዝተኻየደ ስነ ስርዓት ንኡስ ዞባ ደቀምሓረ 87 ተማሃሮ ብምስታፍ ብደረጃ ንኡስ ዞባ ቀዳመይቲ፣ ቤት ትምህርቲ ካልኣይ ደረጃ ደቀምሓረ ድማ 59 ተማሃሮ ብምሕላፍ ጎብለል ብምዃን ተሸሊመን። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ ሽልማት ደንደን ኣካልን መቐጸልታን ናይቲ ብቕዓት ትምህርትን ተምሃሮን ንምሕያል ዝካየድ ጻዕሪ ከም ዝኾነ ብምጥቃስ፣ እቲ ሽልማት ንንፉዓት ብምትብባዕ ኣብቶም ካልኦት ቅዱስ ቅንኢ ንምፍጣር ዝዓለመ ከም ዝኾነ ገሊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ተምሃሮ ዝኣትውዎ ዘለዉ ናይ ኮሌጅ ህይወት ካብቲ ዝሓለፈ ናይ ትምህርቲ ጉዕዞ ፍሉይነት ስለ ዘለዎ፣ ተምሃሮ ዝያዳ ጻዕሪ ከም ዘድልዮም ክግንዘቡ ብምልባው ተወዳደርቲ ክኾኑ ኣዘኻኺሩ። ኣቦ ወንበር ባይቶ ዞባ መምህር ወልዳይ ገብረ ድማ፣ ሃማመተኤ ንዘካይዶ ዘሎ ንጥፈታት ድሕሪ ምምጓስ፣ ሕብረተሰብ እጃሙ ዘበርክተሉ ባይታ ብግቡእ ክስርሓሉ ኣተሓሳሲቡ። ብምትሕብባር ሃማመተኤን ሚኒስትሪ ትምህርትን ዝውደብ ምዕዳል ሽልማት ደንደን ሎሚ ዓመት ንሳልሳይ ግዜኡ ዝተዓደለ ኮይኑ፣ ኣብ ቀዳማይ ዙርያ ን268፣ ኣብ ካልኣይ ዙርያ ን345 ተምሃሮ ተዓዲሉ ምንባሩ ዝዝከር እዩ። ብደረጃ ዞባ ደቡብ ምስ መብረት 16 ዙርያ ትምህርቶምን ሃገራዊ ግቡኦምን ንምዝዛም ንሳዋ ካብ ዝወረዱ ተምሃሮ 11 ክፍሊ 617 ናይ ዲግሪ፣ 405 ድማ ናይ ዲፕሎማ ነጥቢ ከም ዘምጽኡ ካብ ጨንፈር ሚኒስትሪ ትምህርቲ ዝተረኸበ ሓበሬታ ኣፍሊጡ። ኣብ ንኡስ ዞባ ጥሮና ካብ 21 ክሳብ 30 ነሓሰ ለይትን ቀትርን ብዝወቕዐ ዝናብ ኣብ ኣባይቲ፣ ጥሪትን መስመራት መጓዓዝያን ጉድኣት ከም ዘውረደ ወኪል ኤሪና ሓቢሩ። በቲ ተፈጥሮኣዊ ሓደጋ ኣብ መስመር ደቀምሓረ ጥሮና ዝርከብ ድንድል ብውሕጅ ሃስያ ወሪድዎ ኣሎ። ብዘይካዚ ኣብ ምምሕዳር ከባቢ ዑና ዓንዶም 15 ገዛውትን 35 ቀጽሪ ኣባይትን ክፈርስ እንከሎ፣ ኣብ ምምሕዳር ከባቢ ዓዲ ሓርገጽ ከኣ ኣስታት 150 ሄክታር ዝራእቲ ብውሕጅ ከም እተደምሰሰ እቲ ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣሜሪካ ምስ ንግዳዊ ንጥፈታት ሩስያ ጥቡቕ ምትእስሳር ከም ዝጸንሐን ዝጠቐሰተን ውሱናት ኩባንያታት ህንዲ ኣጊዳ። እተን ኩባንያታት ኣብ ምግዕዓዝ ነዳዲ ካብን ናብን ህንድን ሩስያን ክነጥፋ ከም ዝጸንሓ ቤት ጽሕፈት ግምጃ ኣሜሪካ ገሊጹ። ሩስያን ህንድን ነዚ ሓድሽ እገዳ ብዝምልከት ዝሃብዎ መግለጺ እኳ ዛጊት እንተዘየለ፣ እቲ ስጉምቲ ንሕጋጋት ኣህጉራዊ ንግዲ ዝጻረር ምዃኑ ግና ክኢላታት ይወቕሱ ኣለዉ። እቲ እገዳ መቐጸልታ ናይቲ ንሩስያ ንምድኻም ክካየድ ዝጸንሐ ዲፕሎማስያዊ፣ ወተሃደራውን ቁጠባውን ዘመተ ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ኣሜሪካ ምስ ሩስያ ምትእስሳር ከም ዘለወን ዝጠቐሰተን ትካላት ዝተፈላለያ ሃገራት ክትእግድ እዚ ናይ ፈለማ ከም ዘይኮነ ይጥቀስ። ሩስያ እውን ነቲ ኣብ ልዕሊኣ ክጸድቕ ዝጸንሐ እገዳታት ተመሳሳሊ ስጉምትታት ክትወስደሉ ከም ዝጸንሐት ዝሕብሩ ጸብጻባት፣ ብሰንኪ እዚ ሕድሕድ ናይ ምእጋድ ስጉምትታት ኩሉ መዳያዊ ዝምድናታተን ናብ ዝተሓተ ደረጃ ወሪዱ ከም ዘሎ የረድኡ። ብፍላይ ድሕሪ ምውላዕ ኲናት ዩክሬን ወተሃደራዊ ምትፍናን ሩስያን ኣሜሪካን መሊሱ ከም ዝኸረረን ናብ ረጽሚ ከይልሕም ከም ዘስግእን ክኢላታት ይእምቱ። ብሪጣንያ ልዕሊ 650 ሚሳይላት ናብ ዩክሬን ከም እትልእኽ ብ5 መስከረም ኣፍሊጣ። ቀዳማይ ገጽ ናይቲ ደገፍ ኣብ መወዳእታ ናይዚ ዓመት እዚ ናብ ዩክሬን ከም ዝበጽሕ ሚኒስትሪ ምክልኻል ብሪጣንያ ሓቢሩ ኣሎ። ብሪጣንያ ነቲ ስጉምቲ ክትወስድ ዝወሰነ ወተሃደራዊ ደገፋ ከም ዝጎደለ ዝገልጽ ካብ ዩክሬን ድሕሪ ዝመጸ ወቐሳ እዩ። ካብ 2022 ንደሓር ጥራይ ኣስታት 10 ቢልዮን ዶላር ዝዋግኡ ወተሃደራዊ ደገፍ ናብ ዩክሬን ዝለኣኸት ብሪጣንያ፣ እቲ ሓገዝ ቀጻሊ ምዃኑ እያ እትሕብር። እዚ ከምዚ ኢሉ እንከሎ፣ ንዩክሬን ልዕሊ 100 ቢልዮን ዶላር ወተሃደራዊ ደገፍ ገይራ ዘላ ኣሜሪካ፣ 250 ሚልዮን ዶላር ዝዋግኡ ተወሳኺ ሓገዝ ከም እትልእኽ ገሊጻ። እታ ሃገር ነዊሕ ርሕቀት ዝውንጨፍ ዝኽእል ሚሳይል ናብ ዩክሬን ንምልኣኽ መዲባ ምህላዋ እውን ክጋዋሕ ቀኒሎ። እቲ መደብ ተግባራዊ ምስ ዝኸውን ሩስያ ኣብ ተጠቃምነት ኒክሌሳዊ ኣፅዋር ዝጸንሓ ፖሊሲ ክትቀይሮ ከም እትኽእል ብኣግኡ ክተጠንቅቕ ጸኒሓ ኣላ። ብዘይካዚ ጀርመን እውን ኣብ ቀረባ መጻኢ ተወሳኺ ተተኮስቲ ናብ ዩክሬን ክትሰድድ ምዃና ኣፍሊጣ ኣላ። ኣብ 2024 ዓለምና ኣብ ዝሓለፈ 170 ዓመታት ካብ ዘመዝገበቶ እቲ ዝለዓለ መጠን ዋዒ ከም እተኸስተ ተሓቢሩ። ኣብዚ ዓመት እዚ ማእከላይ ገምጋም ዋዒ ካብቲ ቅድሚ ኢንዱስትሪያዊ መዋእል ማለት ካብ 1880 ክሳብ 1900 ዝተመዝገበ ብ4.7 ዲግሪ ሴንቲግሬድ ከም ዝዛየደ እዮም ጸብጻባት ሜትሮሎጂ ገሊጾም። ኣህጉር ኤውሮጳ ብሳዕቤናት ናይቲ ክስተት ሕልፊ ካልእ ከባቢታት ዓለምና ከም እተሃስየት እቶም ጸብጻባት ሓቢሮም። ብዘይካዚ ኣብዚ ዓመት እዚ ኣብ ማያዊ ኣካላት ዓለምና ኣቐዲሙ ተመዝጊቡ ዘይፈልጥ ዝለዓለ መጠን ዋዒ ከም እተኸስተ ዝሕብሩ ክኢላታት እቲ ክስተት ንህይወታውያን ብድሆ ይፈጥር ከም ዘሎ ኣረዲኦም። ጠንቂ ምውሳኽ ዓለማዊ ዋዒ ወዲ ሰብ ዝኽተሎ ዘሎ ዘይውሕሉልን ዘይውሑስን ኣገባብ ኣጠቓቕማ ኣከባቢ ምዃኑ እዩ ዝጥቀስ። ኣብ ሰፊሕ ክፋል እስጳኛ ተኸሲቱ ዘሎ ሓደጋ ባርዕ መሮር ኣከባቢያዊ ዕንወት የውርድ ከም ዘሎ ካብቲ ከባቢ ዝተፈነወ ዜና ኣረድዩ። ብሰንኪ ክሊማዊ ዋዒ ዝጠንቁ ባርዕ ኣሽሓት ሄክታር ጫካ ከም እተሃሞኸን ሓያሎ ነበርቲ ምዕራባዊ እስጳኛ ከም እተመዛበሉን ተጠቒሱሎ። ካብቲ ከባቢ ተፈጢሩ ዘሎ ማዕበላዊ ዋዕን ንፋስን ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ብድሆ ኮይንዎ ከም ዘሎ ሰብ መዚ እስጳኛ ሓቢሮም። እዚ ከምዚ ኢሉ እንከሎ ኣብ ሰሜናዊ ሸነኽ ፔሩ ዝተላዕለ ተመሳሳሊ ሓደጋ ንዋታውን ኣከባቢያውን ዕንወት የውርድ ኣሎ። ኣብ 21 ከባቢታት ሓደጋታት ባርዕ መሮር ተኸሲቱ ከም ዘሎ ዝሓበሩ ሰብ መዚ ፔሩ መብዛሕትኡ ብንጥፈታት ደቂ ሰባት ከም ዝተኸስተ ከም ዝኾነ ገሊጾም። መንግስቲ ፔሩ ነቲ ባርዕ ኣብ ልዕሊ ዘበገሱ ወገናት ከቢድ ስጉምቲ ክውሰድ ምዃኑ ሓቢሩሎ። ኣውስትራልያን ጃፓንን ወታደራውን ጸጥታውን ዝምድናን ክደንፍዓ ተረዳዲአን። እቲ ምርድዳእ ዝተበጽሐ ሚኒስትራት ጉዳያት ወጻእን ምክልኻልን ክልቲአን ሃገራት ብ5 መስከረም ኣብ ኣውስትራልያ ኣብ ዘካየድዎ ርክብ እዩ። ከም ኣካል ናይቲ ስምምዕ ክልቲአን ሃገራት ዞባዊ ጸጥታ ንምውሓስ ከም ዝሰርሓ ብምጥቃስ ንትግባሬኡ ብዕቱብ ከም ዝነጥፋ ኣረዲአን። ኣውስትራልያ ጸጥታ ኤስያ ፓሲፊክ ንምውሓስ ኣቐዲማ ምስ ኣሜሪካ፣ ደቡብ ኮርያን ጃፓንን ስምምዓት ከም ዝፈረመት ዝዝከር እዩ። ብዘይካዚ እታ ሃገር ዝተራቐቓ ሳብማሪናት ክትውንን ዝኽእላ ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይጥቀስ። ህዝባዊት ሪፓብሊክ ቻይና እቲ ስምምዓት ኣንጻር ረብሓታታ ዝቐንዐ ምዃኑ ብምውቃስ ክትቃወሞን ክትከታተሎን ጸኒሓ ኣላ። ከም ሳዕቤኑ ዲፕሎማስያውን ንግዳውን ዝምድናታት ቻይናን ኣውስትራልያን ከምቲ ዝድለ ክስጉም ከም ዘይጸንሐ ጸብጻባት የረድኡ። መጠን ዕቤት ቁጠባ ጀርመን ኣብ ቀዳማይ ፍርቂ 2024 ብምንቁልቋሉ ኣብ ዝተሕታለ ከይወድቕ ክኢላታት ናይቲ ዓውዲ ስግኣቶም ይገልጹ ኣለዉ። ጃምላ ሃገራዊ እቶት ጀርመን ምስ ናይ ዝሓለፈ ዓመት ቀዳማይ ፍርቂ ዝነበረ ክነጻጸር እንከሎ ብ0.2 ሚእታዊት ከም ዝጎደለ እዮም ጸብጻባት ዘረድኡ። እቲ ምንቁልቋል ኣብ ካልኣይ ፍርቂ እውን ዝቕጽል ከም ዝመስል ዝእመቱ ክኢላታት ናይቲ ዓውዲ ንዓሚቕ ቁጠባዊ ቅልውላው ዘእንፍት ምዃኑ የረድኡ። እዚ ከምዚ ኢሉ እንከሎ መጠን ዝቕባበ እውን ከምቲ ዝድለ ክጎድል ብዘይምኽኣሉ ኣብ ህዝቢ ጸቕጢ ፈጢሩ ከም ዘሎ ተገሊጹ። ብሰንኪ እቲ ተርእዮ ሓያሎ ኩባንያታት ጀርመን ብኣሉታ ተጸልየን ምህላወን ተፈሊጡ ኣሎ። ብመሰረት ግምት ክኢላታት ቁጠባ ጀርመን ኣብ ዝመጽእ ክልተ ዓመታት እውን ዝጥቀስ መጠን ዕቤት ከመዝግብ ከም ዘይክእል ይሕበር። ቁጠባ ጀርመን ጥራይ ዘይኮነ ባጤራ ዩሮ ናብ ዝጥቀማ ካልኦት ሃገራት ኤውሮጳ እውን ብኸቢድ ተሃስዩ ከም ዘሎ ጸብጻባት ይገልጹ። ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ሓደ ካብቲ ጠንቅታት ናይቲ ኣብ ሃገራት ኤውሮጳ ተኸሲቱ ዘሎ ቁጠባዊ ጸገማት ምዃኑ እዩ ዝሕበር። መንግስቲ ሄይቲ ቅድሚ ሽዱሽተ ኣዋርሕ ኣብ ገለ ክፋል ሃገሩ ንዝኣወጆ ህጹጽ ናይ እዋን ሓደጋ ድንጋጌ ናብ መላእ እታ ሃገር ከም ዘስፍሖ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ ሰፊሕ ክፋል ናይታ ካሪብያናዊት ሃገር ብቐንዱ ኸኣ ርእሰ ከተማ ፖርት ኦ ፕሪንስ ኣብ ትሕቲ ዕጡቓት ጉጅለታት ድሕሪ ምውዳቓ እዩ። መንግስቲ ሄይቲ ኣብ ዝሓለፈ ወርሒ መጋቢት ጉጅለታት ገበነኛታት ኣብ ቤት ማእሰርቲ ብዘካየድዎ መጥቃዕቲ ልዕሊ 4,000 እሱራት ድሕሪ ምምላጦም ህጹጽ ናይ እዋን ሓደጋ ድንጋገን ሰዓታት እተእቶን ከም ዝኣወጀ ዝዝከር እዩ። እቲ ክስተት ሳዕቤን ናይቲ ኣብታ ሃገር ተኸሲቱ ዘሎ ዓሚቕ ጸጥታዊ ቅልውላው ምዃኑ ይግለጽ። ብሰንኪ እቲ ጸጥታውን ወታደራውን ጸገማት 16,000 ሰባት ኣብ ውሽጢ ሃገር ክመዛበሉ እንከለዉ፣ ልዕሊ 5 ሚልዮን ካልኦት ንሓደጋ ጥሜት ተቓሊዖም ከም ዘለዉ ጸብጻባት ይሕብሩ። ብዘይሕጋዊ መገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ተኸሲቱ ዘሎ ቅልውላው ምዃኑ እዮም ጸብጻባት ውድብ ሕቡራት ሃገራት ዝገልጹ። ኣብ ኢድ ዕጡቓት ጉጅለታት ሄይቲ ካብ ዘሎ ኣጽዋር እቲ ዝበዝሐ ብዘይሕጋዊ መገዲ ካብ ኣሜሪካ ዝኣተወ ምዃኑ እዮም እቶም ጸብጻባት ዘረድኡ። ነቲ ዘይሕጋዊ ሰደድ ንምግታእን ብወገን ኣሜሪካ ዝውሰድ ስጉምቲ ከም ዘየለ ናይ ቀረባ ተዓዘብቲ ይጠቕሱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስትሪ ፍትሒ ዝወደቦ መድረኽ ዘተ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ተዛዚሙ። ኣብ ወርሒ ነሓሰ ኣብ ዝበዝሐ ክፋላት ሃገርና ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ሚኒስትሪ ሕርሻ ሓቢሩ። ሚኒስትሪ ትምህርቲ ገምጋም ዓመተ ትምህርቲ 2023 2024 ብምክያድ ኣብ መደባት 2024 2025 ዘትዩ። ኣሜሪካ ምስ ንግዳዊ ንጥፈታት ሩስያ ምትእስሳር ከም ዝጸንሐን ዝገለጸተን ኩባንያታት ህንዲ ኣጊዳ። ብሪጣንያ ልዕሊ 650 ሚሳይላት ናብ ዩክሬን ከም እትልእኽ ኣፍሊጣ። ኣብ 2024 ዓለምና ኣብ ዝሓለፈ 170 ዓመታት ካብ ዘመዝገበቶ እቲ ዝለዓለ መጠን ዋዒ ተኸሲቱ። ንስለ ምክትታልኩም የመስግን። ብስርዓት መርባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።